ኣማኒኤል ግርማየ ሰላም ኣብ ዘዘለኹሞ ክብራ ሰማዕቲ ናይ ሎሚ ዓርቢ 17 ሚያዝያ ፈንወና ከም ወትሩ ብዕለታዊ ዜና ምስ ፈለመ ሰሙናዊ መደብ ኣብ ግዜናን ክልወናዩ ምክህታልኩም ብኽብሪ ንዕድም ኣብ ማዕስከር ሕፃ ዝርከቡ ልዕሊ 13,000 ኤርትራውያን ስደተኛታት ካብ መወዳእታ ዝወርሒ ክግዕዙ ክጅምሩ እዮም። ሱዳን ሰራሕተኛታት መንግስቲ ናይ ኣስታት 600 ሚእታዊት ወሰኽ ደሞዝ ተገይሩሎም። ቻይና ለበዳ ኮሮና ቫይረስ ኣብ ኣፍሪቃ ንምምካት ሰብ ሞያ ጥዕና توافر. هذه إذاعة إرنا. زينب زرزر ኣብ ኢትዮጵያ ክልል ትግራይ ማዕስከር ሕፃ ዝርከቡ ኤርትራውያን ስደተኛታት ናብተን ካልኦት ማዕስከራት ንምብታኖም ዝግበር ዘሎ ምንቅስቓስ ንለበዳ ኮሮና ቫይረስ ከየቃልዖም ዘስግእ ምዃኑ ንሓንቲ በዓል ስልጣን ሕቡራት ሃገራት ብምጥቃስ ኣገልግሎት ዜና ፈረንሳ ኣመልኪቱ። መንግስቲ ኢትዮጵያ ንማዕስከር ሕፃጽ ክዓጽዎ ምዃኑ ንላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ወርሒ መጋቢት ኣፍሊጡ እኳ እንተኾነ ኣብታ ሃገር ድሕሪ ዝተረኣየ ለበዳ ኮሮና ቫይረስ ግን ዛጊት ኣብ ግብሪ ኣይወዓለን። ኣብ ማዕስከር ሕፃ ዝርከቡ ልዕሊ 13,000 ኤርትራውያን ስደተኛታት ናብተን ድሮ ካብ ዓቕሚ ንላዕሊ ስደተኛታት ሒዘን ዘለዋ ኣብ ክልል ትግራይ ዝርከባ 3 ማዕስከራት ንምብታኖም ይስርሓሉ ከም ዘሎ ክቃላሕ ይቐንዩ። እቲ መደብ ዛጊት ግብራዊ ክኸውን እኳ እንተዘይከኣለ ኣብ መወዳእታ ወርሒ ሚያዝያ ኤርትራውያን ስደተኛታት ናብ ካልእ ናይ ምግዓዝ መስርሕ ክጅምር ምዃኑ ምክትል ዳይሬክተር ትካል ስደተኛታትን ተመለስትን ኢትዮጵያ ኣራ ኣቶ ኢዮብ ኣወቀ ነቲ ኣገልግሎት ዜና ኣረጋጊጹ። እንተኾነ እቲ ናይ ምግዓዝ መስርሕ ብብዙሕ ቁፅሪ ክጅምር ከም ዘይኮነ ገሊጹ። ኣብ ኢትዮጵያ ኣብ ክልል ትግራይ ኣብ ዝርከባ 4 ማዕስከራት ጥራይ ኣስታት 100,000 ኤርትራውያን ስደተኛታት ከም ዘለዉ እዩ ጸብጻብ ሕቡራት ሃገራት ዘነጽር። ኣብ አዲስ አበባን ካልኦት ከተማታትን ፋሕ ምስ ዝበሉ ተደሚሩ ድማ ብዘይ ኤርትራውያን ስደተኛታት ኣብ ኢትዮጵያ ናብ እስታት 170,000 ከም ዝግምገም ጸብጻብ ወኪል ትካል ስደተኛታት ሕቡራት ሃገራት ካብ አዲስ አበባ ይጠቅስ። ኣስታት ፍርቂ ካብዚኣቶም ድሕርቲ ኣብ መንጎ መራሕቲ ኤርትራን ኢትዮጵያን ዝተገብረ ርክብ ኣብዚ ኣስታት 2 ዓመታት ዝሰገርዮም። መንግስቲ ኢትዮጵያ ንማዕስከር ሕፃጽ ክዓጽዎ ዝወሰነሉ ምኽንያት ካብ ዩኤንኤችሲአር ዝርከብ ዝነበረ ምወላ ምጉዳሉ ሓደ ካብ ጠንቅታት ምዃኑ ምክትል ዳይሬክተር ኣራ ኣቶ ኢዮብ የመልከት። ኣብ ርእሲ እዚ ኣብ ትግራይ ዝርከባ ማዕስከራት ዳግመ ስርዕ ክካየደለን ሓጋዚ ምዃኑ መንግስቲ ኢትዮጵያ ዝኣምን። ዩኤንኤችሲአር ንኢትዮጵያ ዝህቦ ዝነበረ ምወላ ብ14 ሚታዊት ከም ዝጎደለ ዘረጋገጸት ወኪል እቲ ሃገራዊ ትካል ኣን ኤንኮንተር እዚ ግና ማዕስከር ሕፃጽ ንምዕጻው ብቑዕ ምኽንያት ከም ዘይኮነ ኣረዲያ። ኣብ ትግራይ ዝርከባ ማዕስከራት ካብ ዓቕሚ ንላዕሊ ስደተኛታት ዝሓዛ ምስ ምዃነን እኹል ናይ ማይ ንጽህናን መጽለልን ኣገልግሎታት ንምርካብ ከጸግም ከም ዝኽእል ዘመልከተት እታ ወኪል ነዞም ኣብ ሕፃጽ ዝርከቡ ስደተኛታት ናብዚኣተን ምግዓዞም ንለበዳ ኮሮና ቫይረስ ከቃልዖም ከም ዝኽእል ኣጠንቂቓ። ኣብ ማዕስከር ሕፃጽ ብዘይኣላይ ዝመጹ 1,600 ኤርትራውያን ቆልዑ ከም ዘለው ዩኤንኤችሲአር ይሕብር። መንግስቲ ኢትዮጵያ ኣብ ትግራይ ንዝርከባ ማዕስከር ስደተኛታት ኤርትራውያን ንምዕጻው ዝወስዶ ዘሎ ስጉምቲ ናይ ምወላን ካልእን ዘይኮነ ፖለቲካዊ ዕላማ ዘለዎ ምዃኖም ሓያሎ ወገናት ትንታነታቶም ዝህብሉ። ሚኒስትሪ ፋይናንስ ሱዳን ብረቡዕ 15 ሚያዝያ ብዘውፅእ ኣዋጅ ሰራሕተኛታት መንግስቲ ናይ ኣስታት 600 ሚእታዊት ወሰኽ ደሞዝ ከም ዝግበረሎም ኣፍሊጡ። እዚ ማለት ኣስታት 400 ፓውንድ ሱዳን ዘሎ ዝተሓተ ደሞዝ ሰራሕተኛ መንግስቲ ናብ ኣስታት 3,000 ፓውንድ ሱዳን ክድይብ እዩ። እዚ ወሰኽ ደሞዝ ካብ ዝወርሒ ዝጅምር ኮይኑ ንሰራሕተኛታት መንግስቲ ኣብ ዝመጽእ ዘሎ ወርሒ ጉንበት ክኽፈሎም እዩ። እዚ መንግስቲ ኣብ ግብሪ ኣውዒልዎ ዘሎ ኣብ ታሪኽ እታ ሃገር ብዕብየቱ ናይ መጀመርያ ዝኾነ ወሰኽ ደሞዝ ኣብ ንግድን መጠን ሸርፊ ናይ ወፃ ባጤራን ምዝንባዕ ፈጢሩ እታ ሃገር ናብ ዝኸፍአ ዝቕበባ ከይትሽመም ተንተንቲ ቁጠባ ስጋቶም ይገልጹ። ኣብዚ እዋን እዚ $1 ኣሜሪካ ካብ 55 ክሳብ 60 ፓውንድ ሱዳን እዩ ዝሽረፍ ዘሎ። ሱዳን ኣብ 30 ዓመታት ዘመነ ስርዓት በሽር ቁጠባኣ ናብ ዝተሓተ ደረጃ ወሪዱ ኣብ ከቢድ ዝቕባበ ተሸሚማ ጸኒሓ። ስርዓት በሽር ዝቕባበ ንምውጋድን ቁጠባ ንምስትኽኻልን ድጎማ ድሕሪ መልዓሉ ዋጋታት ባኒ ዝርከቦ መሰረታዊ ነገራት ስለ ዝነሃረ ኣብታ ሃገር ተቓሞን ናዕብን ኣላዓኢሉ ብሰንኩ ድማ እቲ መራሒ ኣብ ወርሒ ሚያዝያ ናይ ዝሓለፈ ዓመት ካብ ስልጣኑ ከም ዝተኣልየ ይዝከር። እንተኾነ ሓደ ዓመት ድሕሪ ምእላይ ስርዓት በሽር ቁጠባ ሱዳን ገና ካብ ተወዲቖ ዘሎ ደረጃ ክትንስእ ከም ዘይከኣለ ይግለጽ። መንቀል እዚ ንዓለምና ኣብ ሻቕሎት ሸሚሙ ዘሎ ለበዳ ኮሮና ቫይረስ ዝኾነ ቻይና ናብ ሃገራት ኣፍሪቃ ሰብ ሞያ ጥዕና ብሓገዝ ትዋፍራላ። እዛ ንለበዳ ኮሮና ቫይረስ ኣብ ውሽጢ 3 ወርሕ ናብ ዝተሓተ ከም ዘውረደቶ ትገልጽ ቻይና ተመኩሮኣ ኣብ ምግታእ ዝለበዳ ንምክፋል ዝዓለሙ 10 ሰብ ሞያ ጥዕና ናብ ኢትዮጵያ፣ ናይጀርያን ቡርኪና ፋሶን ልኢኸላ። ቻይና ናብ ካልኦት ሃገራት ኣፍሪቃ እውን ተመሳሳሊ ሓገዝ ናይ መልኣኽ መደብ ከም ዘለዋ ትገልጽ።
ኣብ መወዳእታ ወርሒ ናይ 2019 እዚ ለበዳ ዝተረእያ ቻይና ኣስታት 3000 ሰባት ድሕሪ መቕዛፉ ኣብ ትሕቲ ቁፅር ከም ዘእተወት ኣፍሊጣ ሓያሎ ሃገራት ዓለም ካብዛ ሃገር ተመክሮ ከቐስማን ነቲ ለበዳ ንምግታእ ዝሕግዝ ናውቲ ሕክምና ክሽምታን እኳ እንተተረእያ ቻይና ካብ ፈለሙ ነቲ ለበዳ ክትሓብኦ ከም ዝፈተነትን ብዛዕባ ግዳያት እትህቦ ዘላ ብዝሒ ድማ ቅኑዕ ከም ዘይኮነን ምዕራባውያን ተንተንቲ ይነቕፉ ቻይና ድሕሪ 3 ዋርሕ ናይ ውሸባ እዋን ከም ዘፋኾሰት እያ ትገልጽ ኣብ ኣፍሪቃ ኣብ ዝተፈላለየ ናይ ህንፃን ልምዓትን ፕሮጀክታት ዝተዋፈሩ ኣስታት 10 ሚልዮን ቻይናውያን ከም ዘለው ጸብጻባት የመልክቱ ክቡራት ሰማዕትና ዜና ኣብዚ ተፈጺሙሎ ቀጺሉ ሰሙናዊ መደብ ኣብ ግዜና ክስዕብ እዩ ኣብ እስራኤል ዝርከቡ ኤርትራውያን ምዚ ብደረጃ ዓለም ኣሻቒሉ ዘሎ ለበዳ ኮሮና ቫይረስ ተተሓሒዙ ዘለውዎ ኩነታት ከደህስዩ ምክታልኩም ደጊምና ንዕድም ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ሰላም ኣብ ርሑቕን ቀረባን ኣብ ውሽጥን ወፃእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ እዚ ወትሮ ዓርቢ በዚ ሰዓት እዚ ዝቐርብ መደብ ኣብ ግዜና እዩ መደብ ኣብ ግዜና ንሎሚ ነቲ ኣብ እስራኤል ዘሎ ኩነታት ክትደስስ ክትፍትን እያ እቲ ትሕዝቶ ነዚ ኣብዚ እዋን እዚ ኣብ ዓለም ፍርሕን ራዕድን ሞት እውን ኣስዒቡ ዘሎ ሕማም ኮሮና ቫይረስ ኣብዚ ግዜ እዚ ኣብ እስራኤል ኣብ ልዕሊ ዝርከቡ ስደተኛታት ኣስዒብዎ ዘሎ ተፅዕኖን ፍርሕን ብድሆታትን ከምኡ ድማ ብኸመይ ክሰግርዎ ይፍትኑ ኣለው ክድህስስ እዩ ክሳብ ፍጻሜ መደብ ምሳይ ክጸንሑ ዝዕድመኩም ኣዳላውን ኣቕራብን ሽሻይ ግብርሃንሴ ንሎሚ ቀዳማይ ክፋሉ እንሆ ይስዕብ إذاعة إرنا الدولية صوت أريتري مستقل راديو إرنا ناصا دمص إرتراويان እዚ ካብ ከተማ ውሃን ቻይና ተበጊሱ ናብ መልእቲ ዓለም ክዝርጋሕ ግዜ ዘይወሰደሉ ሕማም ቫይረስ ኮሮና بعالم درجة أستاد 2 مليون كبتصح كله بدرجة إسرائيل دما لعلي 10 شح كم زبتصح مع كانت زينا يقلص اللوا زي أهاززي أب كانزان فرحن نفس وكف بتي حمام استلخفه بتي حمام نخيل الكف أب سقعت نزله بتي حمام نموت زبتصحو نبر قبرن حزنن كي تقبرلو كي رخبن نحوارو زفله سب دما قطرو النازايده يمتصالو علمنا الزن كابزي زبئس زرعد تركبوتاتن أبزلنالو وانن بقر أب إسرائيل تبهال هاجر كاب هتسان كسبع الريو زأرجت سدتنيا أب أففت قرصون حبرون زي فلت مسائي كوينهم بقدام في الشيخ بوشتي شمرر النابلو يوعلون يحضرون اللو أفريقاويان سدتنيا تاب إسرائيل بفلاي دما إيرتراويان أزيز حلفي 15 عامتات كتقلصون كتردون زت أجم هيوت كنبرو تاني حملو لومون انتخونه كابتمالي زتفاليه عدلن من نبابرون اي تقربوا له من زلو نصبحون انتخونه استوهبوا من زصبيون تسفا يبلو من كوين تعرفوا ابتنصوم ننوح عامتات زخعبتو ገንዘብ ዝተመርኮሰ መጻይ ይኩህልዎም እዝውን ብሙሉኣቶም ኣብ እስራኤል ዘለው ኤርትራውያን ከተግብርዎን ገንዘቦም ከዕቅቡ ጸኒሖምን ክንብሎም ዝኽእል ኣይኮነን ብማሕበራዊ ክፍልታት መቃቂልና ክንሪዮ እንተኾይና እቶም ዝበዝሑ ካብ ዕሸሎም ሓላፍነት ወለድን ኣሕዋት ከምኡውን ቤተሰብ ተሰኪሞም ዝጸንሑ ክኾኑ ከለዉ በቲ ሓደ ንነብሶም ንቡር ዘይፈትኑ በቲ ካልእ ድማ ንጽባሕ ኢሎም ዘቐመጥዎ ገንዘብ ዘይብሎም ክኾኑ ከለዉ በቲ ካልኣይ ወገን ድማ ሓዳር ገይሮም ምስ ደቆም እናተቐመጡ ናይቲ ኣብኡ ዘሎ ስድራ ቤት ሓላፍነት ተሰኪሞም ከይኣኽሎም ነቶም ኣብ ኤርትራን ካብ ኤርትራ ወፃእን ዘለዉ ኣባላት ስድራ ቤት ቤተሰቦምን ንምሕጋዝ ዘይተዓደነ ገንዘብ ኣብ ምውፃእ ዝርከቡ እዮም በቲ ሳልሳይ ወገን እውን ካብዞም ተቐስናዮም ዝሕሹ ኮይኖም ዘይጸንሑና ኣካላት ናይቲ ሕብረተሰብ ኢና ንረክብ እዚአን ድማ ብዝተፈላለየ ኣጋጣሚታት ሰብኣየን ኮነ ዝወለደለን በዓል ቤተን ምስአን ዘየለ ደቀን በይነን ዘዕብያ ዘለዋ ደቂ ኣንስትዮ እየን እዘን ብሲንግል ማም ዝፍለጣ ኤርትራውያን ኣደታት ካብ 1 ክሳብ 4 ደቂ ዘለውዎን ክኾና ከለዋ መብዛሕትአን ማዕረቲ ካልእ ስደተኛ ዳ እምበር ዝተፈለየ ዕድል መብፅዓን ተስፋን ዘይተኣትወለን ስደተኛታት እየን ኣብ 4ይ ደረጃ ድማ ኣብ እርጋን ዝርከቡ ኣቦታትን ኣደታትን ይርከብዎም ካብታ ዝነኣሰት ክሳብቲ ኣብ ኩቱር እርጋን ዝርከብ ኤርትራዊ ስደተኛ ኮታስ ዳርጋ ብሙሉኦም ሓደ ካብቲ ሓደ ኣብ ዘይተሓያየሽሉ ዓንከል ህይወት ክነብሩ ብትኽክለኛ ቃል ድማ ክቃለሱ ጸኒሖም ኣለዉ ነዚ ክገልጾ ጸናሕኩ በቃላቶም ከብርሁ ከለዉ ከምዚ ይብሉ ጽቡቅ ኣነውን እንደገና
ዕድል ብምርካበይ ኣብ ሬድዮ ኤረና መስግን ምርጉስመይ ሓለፎም ስልጣን ይበሃል ኣብ እስራኤል ንኣስታት 10 ዓመት ፀኒሐ ኣለኹ ዝተፈላለዩ ንጥፈታት ምስቲ ሕብረተሰብ ይነጥፍ ኣብ ዝሓለፈ 2 ዓመታት ድማ ከም ኣቦ ወንበር ናይ ሕብረተሰብ ኤርትራውያን ዓደግቲ ዕቁብ እስራኤል ኮይኑ ክነጥፍ ፀኒሐ ኣብቲ ንቡር ኩነታት ኣብ ዝሓለፈ እዋናት ካብ ሓደ ስራሕ እንተዳ ኣቋሪፅካ ካልኣይ ስራሕ ረኺብካ ኢንሹራንስ ክሳብ ተስተኻኽል ብዙሕ ግዜ ይቆራረፅ እዩ ከም ብሓድሽ ካ ተኣቱ በቲ ሓድሽ ስራሕካ ማለት እዩ ዝበዝሕ እዋን ከምኡ ነይሩ ሕጂ እቲ ናይ ትሕጋግ ናይ ካልእ ዝምልከት ብዓብዩ እቲ ትሕጋግ ገለ እኳ በቲ 20 ሚእታዊት እውን ኣብኡ ስለ ዘጠቓልሎ እቲ ኣብቲ ስራሕ እውን ዝተወሰነ ስለ ዝቆርፁ ተደማሚሩ ንሱ ከም ትሕጋግ እዩ ዝሕሰብ ማለት እዩ እቲ ካብኡ ክትረኽቦ ዝግብኦ ረብሓታት ዳርጋ ብኡ እዮም ዝዓፅዎ ግን እንተዘይኮነ እውን ሕጂ እቲ ናይ ስራሕ ኣገዳድፋ ወይ ኣወፃፅኣ ንቡር ኣይኮነን እቲ ስራሕ ቋርፁ ትካላት ስለ ዝዕፆ ዘሎ ደቡሉ ስለ ዝኸውን ዘሎ ገሊኦም ኣውቶማቲካሊ ኣሰናቢቶሞም ገለ ከዓኒ ክሳብ ዝኽፈት ገዛኹም ፅንሑ እዮም ኢሎሞም ስለዚ እቲ መፃኢ ዕድላቶም እንታይ ከም ዝኸውን ፍሉጥ ኣይኮነን ምእንቲ ርእሱ እቲ ወረቐት ከምቲ ኣቐዲመ ዝበልክዎ ውሕስ ዘይኮነ ወረቐት ኩሉ እቲ ሕጋዊ ኣክሰሳት ስለዘየለት ዕድላት ስለዘየለ እዝን ይግባኣኒ ከመይ ጌርኩም ከምዚ ትገብሩ ኢልካ ላዕሊ ታሕቲ ንክትብለሉስ ኣፀጋሚ እዩ ሕጂ ከዓ ብኣውርኡ ኩልካ ተኸርሚኻ ስለ ዘሎ መፃኢ እንታይ ከም ዝኸውን ኣፀጋሚ እዩ ማለት እዩ ንክትግምቶ ምናልባት እቲ ነዊሕ ዝሰርሐ እሞ ድማ ፅቡቕ ስታይ ዝነበሮ ምስቶም መስራሕቲ እቲ ኣስራሓይ ንዕኡ ክትዕሞ ኢሉ ክፅውዖ ይኽእል እዩ ካልእ ዝግድዶ ነገር የለን እቲ ስራሕ ክጅምር ከሎ ምስቲ ደው ኢልዎ ዝፀንሐ ውሕዳት ሰራሕተኛታት ዝጠልብ እንተደኣ ኮይኑ ከዓ ቀዳምነት ዝህቦም ንሱ ጥራይ ፀዊዑ እቶም ካልእ ስቕ ክብሎም እውን ይኽእል እዩ ማለት እዩ ስለዚ ኣብ ምሕረት ናይቲ ኣብ ስራሕኻ እዩ ዝምርኮስ እቲ መፃኢ ምምላስን ዘይምምላስን ዝኸውን ዘሎ እቲ ጉዳይ ኢንሹራንስ ከምቲ ዓዲመ ዝበልክዎ ምስ ኣቋረፅካ ምስ እዩ ዝቑረፅ ምናልባት ሕጂ ምስቲ ዘሎ ናይ ጥዕናዊ ፀገማት ዝተወሰነ ምትዕርራይ ክግበረሉ ይኽእል እዩ ከምኡ ተስፋታት ኣሎ እንተደኣ ዝትኸፍል ፀኒሕካ ንውሕ ዝበለ ዋርሕ ክሳብ ትምለስ ምናልባት ክትግልገለሉ ተኽእሎታት ኣሎ እቲ ወረቐቲ ካርድ ማለት እዩ ነዚ ኢሉ ከምኡ ምትዕርራይ ክግበር ከምኡ ሓሳባት ወይ ሓበሬታ ኣሎ ክሳብ ሕጂ እኳ ንፁር ዝኾነ ክስታይ የለን ግን ኮሚታት ተኽእሎታት ኣሎ እዚ ኩነታት ከም ኤርትራዊ ሕብረተሰብ ወይ ከም ኤርትራዊ ባህሊ ኣሰካፍን ከቢድን እዩ ንኽትምክቶ ንኽትቃልሶ ነቲ እሞ ከዓ ምስቲ ብምስትንፋስን ብምትንካፍን ዝሓልፍ ብምዃኑ ብጣዕሚ ዓብዪ ሃስያ ከይፈጥር ስክፍታ እዩ ዘሎ እቲ ሕብረተሰብ ምክንያቱ እቲ ናትና ባህሊ ምእካብን ብሓባር ናይ ምንባር ልምድን ስለ ዝፀናሓና ወይ ስለ ዘለና ኣዝዩ ምስቲ ወፂኡ ዘሎ ሕግታት ካብ ሚኒስትር ጥዕና ንዕኦም ተኸቲልካ ኣተክቢርካ ክትከዶም ዘሎ ተኽእሎ ኣዝዩ ከቢድ ስለ ዝኾነ ብዙሕ ስክፍታ እዩ ዘለና ከም እሞ ከዓ ከም ኣብ እስራኤል ተቐመጠ ማለት እዩ እስራኤል ትፈልጣ ኢኻ ሸንካ ተብፅሓላ ኢኻ ካብ ጫፍ ናብ ጫፍ ሕጂ እቲ ርክባትና ዳርጋ ቀረባ እዩ ሕጂ ምስ ከምኡ ኣዝዩ ስክፍታ ዘለና ግን ብዝተኻእለ መጠን ንሕና እትዮም ወላ እኳ እቲ ሚኒስትሪ ጥዕና ናይ እስራኤል ንዓና ንስደተኛታት ግምት ሂቡ
መምርሒታት በትን ዓና ክርዳእና ዝኽእል ቋንቋ ኣስተርጊሙ ናብ ህዝቢ ኣስተምህሮ ክህብን ክገልፅን እንተዘይከኣለ ብግቡእ ክግበር እዩ ዝግብኦ ነይሩ ግን ባዕልናቶም ድሓን ንዝኾንና ኢልና ንኣምን ነብስና ኩላቱ تسبب بعقمو مالتي نتي زوص ممرحيتات ناب تيغرينيا غغل بيتنا ببي ابراهيم داتا مرارنا مستيوم اكم زعينت نتفرات زلطفو نفعات ايرتران قدسات اللو نسرحينا نحلفينا حبريتات راديو إيرنا ناتا دمص إيرتراويان نسرح نموقعزيا نتعنا نتمرتي نعودت كوتا أبوزح صفحتات هيوت كمتي ترى إسرائيلاوي كحسابوس يترف كحلموكا أب زيك لولو هيوت إنها لو خلو زحجي أب ملو عالم بمعرى زرقحن قدأتو بمعرى زوردن زلو فيروس كورونا ماتيو بمعرى كنابرو نزيت أنحو سبات بمعرى كحمام كأطلم كدمي دوما تشغيرهم كتصنحو يقبر الله ولو كساب حجي كستو ود خستو زبال إرتراوي بحمام كورونا فيروس تلخيفو بموت تفليو الله انت زي سمعنا كترم كاب عسرته زي بشعو إرتراويان بتحمام تلخيفهم كم زلو دحيرو زوز حبريتا الرقاقيت اللهو ازي بمعرى نبوملو سب كلبد العل تخولتات زلو حمام ايكبرو دا أمبر انت مسيوس هاسيو قليل ايك خون نيو ابتوم سدتنياتات ولكن نبوملو سب بمعرى زيتك عن زحممن مخانو كنقلصو انت تسنحنا نتوم أفريقياوين سدتنياتات بحفشا نيرتراوين سدتنياتات دما بفلاي بحكمناوي مدايا تدرابي تسقم كم زلوهم ردو يمسلني زي دما اتي نناينو بسوكف نايتعنا مدحن انشورانس مستسرح زتحا حازة سلازخونة اتي سرح دما أبزيق زيزي 95 ميتاويت نايتي هاجر كعزو تأزيزو سلازلون كابزعو درو ورحي أحليفو سلازركبن إيرتراوين سدتنياتات بيت حمام مزلكفو زلوهم هاسيا حلفهم سلطان كنلص كلو كم زغيرو يبرهو ابتي نور كناتات ابز حلف وانات كبعد سرح انت دا اقوارسكا كالا اي سرح رخيبات انشرانس كساب استخاخل بزح غزي يقرارص كم بعد شخا تاعتو بقي حدش سرح كمالتي زبز عوان كومينيرو حجي تي ناي تحقاق ناي كان خالق زميلكت بعبيو تي تحقاق قالوا كبت 10 مئتاويتون او سلازه تقاللو تي ابدا اسرح يون استوسنه سلازه قرصو تدماميرو نسو كم تحقاق يوز حساب مالتي تي كاو وقت رخبو زغبو ربحاتات دارغابو يوم زعصو ግን እንተ ዘይኮነውን ሕጂቲ ናይ ስራሕ ኣገዳድፋ ወይ ወፃፃኣ ንቡር ኣይኮነን እቲ ስራሕ ቋርፁ ትካላት ስለ ዝዕፀ ዘሎ ዶ ብሉ ስለ ዝኸውን ዘሎ ገሊኦም ኣውቶማቲካሊ ኣሳናቢቶሞም ገለ ከዓኒ ክሳብ ዝኽፈት ገዛኹም ፅንሑ የሚሎሞም ስለዚ እቲ መፃኢ ዕድላቶም እንታይ ከም ዝኸውን ፍሉጥ ኣይኮነን من درسو تورقت كنت أقدم زبالكو وحس زي كون ورقت كل تحقق أكسسات سلازي التي عدلات سلازي اللي زين يقبعني وخميقركم كم زي تقبرو إلكان لعلى تحت نختب لولس أتسقاميو حجي خابا أورو كل خات خورمي خا سلازولو تمسعي انتاي كم زخون أتقامي مالتي نخت قمتو منالبات تنوح إذا سرحي مودما صبو ستايز نغرة مستوى مسرحتي تي أسرحي نعوه تعميلو كتصوعي خيلي هل زغد دانا قريبا تي سرح كجمر كله مستي دويل وزنحي وحدا سرحتنيها ستقلب انت داخوينو كاك قدامنت زهبهم نفس طراي يصويعو تنقال سوق كبلون ونغري مالتي لازم ابن فرت نايت اسرحيخ يزمركوس تي مصاي مملاسن زي مملاسن زخون زلتي غداي انشرانس كنت عدي مزبلكو مسو قرصكا مسو يزورس منالبات حجي مسي زلوناي تعناوي صدمات زتوسن متعرفاي كغبرلو يخيو كون تسحاتات الله انت دا
يتخفل صنيح كانوا حزب الوارح كساب تملس من الوقت كتقلقل له تخولتات التي ورقتي كارت مالتي نزيلو كم متعرعي كبر كم حسابات وي حبريت له كساب الجفا نصر خونه استايلن ግን ኮሚታት ተخولታት ኣሎ እዚ ንጥዕና ዝምልከት ከምዚ ሰማዕናዮን ልዕልዩን ልዕልዩ ዘብለና ድማ እዚ ሕማም ከምቲ ብተደጋጋሚ ክግለጽ ዝጸንሐ ነቶም ነባሪ ሕማም ዝጸንሖም እሞ ግቡእ ምክንኻን ክረኽቡ ዝተጸገሙ ከም ሽኮር ምስ ደም ብዝሒ ምስ HIV ምስ ዓባይ ሰዓል ምስ ኣካላዊ ስንክልና ድማ ብተዛማዲ ንዝጸንሑ ኤርትራውያን ዝያዳ ከጥቅዖም ምዃኑ ዝሰዓት ኣይኮነን እዚ ከቢሉ ክግለጽ ዝጸንሐ ሽግራትን ብድሆታትን ንነዊሕ ዓመታት ምስኦም ዝጸንሐ ኮይኑ ኣብ ዘን ዝሓለፋ 3 ዓመታት ድማ ንነብሲ ወከፍ ኤርትራዊ ንነብሲ ወከፍቲ ወርሓዊ ስራሕ ወፊሩ ዝኣቱ ስደተኛ ዝምልከት ምቑራጽ 20 ሚእታዊት ካብ ደመወዙ ክካየድ ጸኒሑ ኣሎ ካብተን 8 ሰዓት ሰሪሑ ዝረኸበን ደመራሃጹ ብዘይ ፍታውን ብዘይ ፍቓዱን ብግዴታ መንግስቲ እስራኤል ብምትሕብባር ኣስራሕቱ ናብ ካዝና መንግስቲ ከልግስ ጸኒሕ እዩ እዚ ንነዊሕ ዓመታት ህይወቱ ኣብታ መዓልታዊ ወፊሩ ዝኣትዋ ክትምርኮስ ብምጽናሓ ኣብዚ ግዜ እዚ ዝብሎ እምበር ዝገብሮ ጠፊእዎ ይርከብ ኣሎ ወላካ እስራኤል ብቐረብ ኣስቤዛ ብቐረብ ዝስተማይ ብቐረብ ኤሌክትሪክን ካልእን ከተጽግመካ እትኽእል ሃገር ኣይትኹን ነዚ ኩሉ ግና ዘተኣማምን ገንዘብ ምስ ዝህልወካ ጥራዩ ካልእ ሲትረፍ እታ እትስተማይ እኳ በብሓደ ሊትሮን ልዕሊኡን ኣብ ጎማታት ተዓሽጉ ዝመጽእ ገዚእካ እትሰትዮን እንተዘይኮይኑ ብነጻ ዝርከብ ኣይኮነን እቲ ብነጻ እትሰትዮ ካብ ቦምባ ዝመጸ ድማ ጥዕናዊ ሃስያ የስዕብ እዩ ክሳብ ሕጂ መንግስቲ እነዚ ስደተኛ ንምሕጋዝ ዝወሰዶ ስጉምቲ የለን በቃ ከም ፍታሕ ተባሂሉ ሲተን ካብ ደመወዝና ክቆርጽዎን ዝጸንሑ ገንዘብ ንሰን ከማንሲ ምለስልና መቐነይ እንተኾናና ተባሂሉስ ንዕአን ብኸመይ ይምለሳ ከመይ ገርና ቆራሪጽና ንህቦም ዝዘራረብሉ ዘለዉ ዝተወሰነ ገንዘብ ንኣብነት ከባቢ 2700 ገለ ኢሎም ጠቒሰን ነይረን ንነብሲ ወከፍ እሞ ከዓ እውን መዓት ክራይተርያ መለክዕታት ዘለዎ ስራሕ ደው ዝበለ እንተኾይኑ ተደማሚሩ እውን ልዕሊ 80 ሚእታዊት ናይ ጥቕሚ ገንዘቡ ክህልኽ ከም ዘይብሉ ገለታት እንዳበልካ ምናልባት እውን ገለ ዘቐፅዕ እንተ ደኣ ገይሩ ካብኡ ረፅ ገለ ምሻሎ ብዙሕ መለክዒታት ገይረን የምሰን እውን እሞ ከዓ ገና ዘይጸደቐ ከም ሓሳብ ዘሎ እዩ ንሱ ሕጂ ንወርሓዊ ድዮም ሰሊዖሞ ዘሎ ወላስ ሓንሳብ ጥራሕ ይኽወሃብቲ ገንዘብ ወርሓዊ እዩ ዝብል 2700 ኢኻ ትብለን ዘለኻ ንሓደ ሰብ ድዩ ዋላ ንስድራ ቤት ልዕጅቲ ዝቑረጽ ብመንጽርቲ ዝሰርሖ ሰብ እንዲኽኸውን እወ ግን ኣብ ኩሉ ኸኣተና እኮ ሓለፎም 2700 እኮ ንሓደ ሰብ ንወርሒ ከስግርኦ ኣይክእላን እየን ኣብ እስራኤል ونس أي خلانو ናይ ገዛ ኸራይ ጥራሕን ዝኾና ዘለዋ ዘን ገንዘብ እዚአን ሓደ ሰብ ንሕር በይኑ ዝቕመጥ ኮይኑ ማለት እዩ ምስ 4-5 ዝቕመጥ ኮይኑ ከዓ ሕጂ ኸም የለን ድሕሪ ዝቕመጥ ኮይኑ ከዓኒ ናይ ገዛ ኸራይ ከፊሉ ናይ ቀለብ ቁሩብ ይረክብ ኸውን ክልተ ሰብ ንሕር ኮይኖም ግን እቲ ኣነባብራስ ተቐይሩ እዩ ከም ናይ ቀደም ኣይኮነን ሓቀይ ብሓፈሻ እቲ ገዛ ኸራይ ብ2500 እውን ከምዚ ሲንግል ቡልክ ኮይንካ ኣዝዩ ፀቢብ ገዛ እንተኮይኑ እምበር ብፍላይ በዓል ተራእዩ ከምኡውን የለን እንዲ ሕጂ ተረከብና ኢኻ ትሕቲ 3000 ገለ ሕጂ እንታይ ዝብል ዘሎ ከዓኒ ክሕግዝ ሲትረፍቲ መንግስቲ ይብል ኣለኹ እቲ ምሕጋዝ ተሪፉስ ወላ ነቲ ገንዘብና ቆሪፁ ቅሚጥዎ ዘሎ ገንዘብና ከም ዘሎ ጪና ከይንጥቀመሉ ወርሕድያን ፍርቂ ወርሕድያን ከይኺዳናስ ንዕን እውን መዓት ክራይተርያታት ኣተዓቂነን እንደገና ክራይተርያ መለክዒ ከም ዝበልኩኻ ስራሕ ደው ዝበለ እሞ ካብ ስራሕ እዩ ከም ዝተሰበጎ ወይ ከም ዝደው ከም ዝበለ ወረቐት ምስ ኣምፅአ
مستی أبجزات عزيز الله سب أبي كير كأخذت سرح حوارات كلام دحرك تعزيز الله تناي مسرادة فيهم ويتناي إميجريشن بيتفات نبعلو أبي كير كأخذتهم معت حل خلاق زلوي ولا تن أبرأس موحدة نسي بزح حل خلاقاتن ممزانيتات زلوان ونين سلازقن نتي حتى زقرب بتي سدتنيا خن بتنزلوا تتابعتنا يسبقوا مثلا المحبرات زقرب حتى كم ملسي تباهيلو كم زعينت كستايالو حجي أي منقسس تقلال لا يحجزنا له أفتجنزبنا خمانسي يواجهنا له نمبالي أنتين هذه إذاعة إرنا. هنا إذاعة إرنا الدولية. مرحبا الشيخوي مجمرة نزي كلها نخبرت بعمي دجاج كاني زغنتا واو شيخوي بنفسه زي أب إسرائيل زلو حبرتسبنا ويزي إرتراو سدتنيا عدلنيا يكون عندك بتعميو بكل نجار تاسي حبرتسبي بكل نجار بقلبته بجزء بعدمه بكل تاسيب زعد زلو سب تعميو زحزنك مخا خبحتي لعلمان فطورنا عالمنا بسدت زلمست حزبي حزا زلا هاجر كنسا ندخلو دحر بايتات ناي زيغنتا رسيعه ابلع لي سدتنياتات كمزا عينت اتحازا ختحزي تصبي هاجريا لو ما تصبي بلواني كيو بقى تقلالاي خبزي كابس اسرائيلاوين سي كمزا عينت اتحازا ابلع لي سدتنياتات كل الكاساي تصبيني غمست تاريخ ما اتحازكا مالتي رديغاني بتعمي أتحزب على سدتنيا تركيق مخا حدقنيا دانجر بقى كمزي أسيد مشان صيلو قصب قصندا فما بلز زبلعك خم عينه تتحزا وي مسرح يزلو ما بالعلينا سلازي زبزي بالتعمي يعني زدن صني كاباي جمير كامالتي نفسي بعلي عدل أي جبرنان كم حجي تفضل يا كوميل نازس سرحنا إخواتنا براشادة تجوي من دابلنا ملو عدمنا نفسنا خيبلنا ندقنا خمو بليبيا تجميرو كومو ندقنا خا ري اجي خا كورونا مسي هندبت مغنياتو تناي منبر مدبهم ابزع عدس لزي كوني لك هاجر لنا هاجرنا خنملسينا ندلي هاجرنا عدنا خناتينا ندلي سلام كوينو وي قال فتح ترخيبو يو قميت هبرت سباب كنبرن كفرن كسلام غيرو خنبرن زحسب سبيلن جمسكم وتهزبي مبزحتيو كابيدونا باقفيو انتخيلو تي كوال اللي بحال تبلو خمت زبلكاي حليفو يبلن بحاتيرو هجيزي نحنا اب زيناي منغستو بصحفه اخير بجمره دبداب بتن منجدي اورغانيزيشن تصحفو نيرو سغاتنا حبرتسب إرترا وي سدتنيا ابز اسرائيل زلو كفطرو زخل هاسيازي حدش اواج كاسينا مخانو طرعنا قريبنا بو مسرت اخيبا تغيرو ابت اخيبا خالك طرعنا قريبنا هنا اتي سكفتا نايت حبرتسب بلك عقاب ايدونا بافيز نبر فندي فاميلي لو خا خمو لعلي 4 5 صاون تزلوهم شدشته كساب شمونتي كمان له هجي زيم صار زيم انتين كجبرو ولا حتى سيف كجبرون عقمي يبلو من صريحهم كان صريحون كابيد من ابو افهم يزورعون እንደገና ብዙ حسابات አለው በናይ ወልቀት ካል ዝነብሩ በሰብ ዱካን ሰባር ሰብ ዝተፈላለ ወልቃዊ اسك مالتي زيهم كبخميم 10 ميتات زي كفلو سرحتنيات قالو 10 ميتات زي قرصه تكالات قالو اب تحتين توصيرهم سرح زنورو زيهم كبخمي يفتح شكرهم بلك قبر منغست خفلو نيرم يمزم سب كاونتنا ابنت قبر منغستي يخفلي بلك وكمعرت ود زيغا اجي نتوم دك زيغا تي بيتوخلومي زخفلوم بيتوخلوم مالت سباو دحنت مالتي مصر سباو دحنت زبال نسي زخفلوم نتوم دك زيغا نزوم سدتنياتات ناتنا ግን ولا حد زخفلنا نعنا عدل زهبنا وي زطمتنا اكل يلن ስለዚህ ስንታይ ይخبر ዘሎ እንታይ ክሕግዘና ይኽእል ከም መንግስቲ ወይ ከም ሃገር ዝሃገር حنا خابز عدينا ዘለና
ኮሮና ከዓ ወዲ ዓድን ስደተኛን ፈለያ ኣይኮነትን ተመፃካ ንኩላካ ኣብ ማዕረ ትመፃካ ስለዚ እንታይ ኢና ንገብር ካልእ ትረፍስ ከም ኮሮና ከማኒ ክትርእዩና ኣይትኽእሉን ከምዛ ኮሮና ንኩላ ሰብ ብማዕረ ትመፃ ዘላ ንስኹም ከ ብማዕረ ክትርእዩና ኣይትኽእሉን ነዛ ሕማቕ ግዜ ኢልና ብዙሕ ዝተፈላለዩ ጥርዓናት ኣቕሪብና ካብቲ ኩሉ ጥርዓናት ሕጂ ሓንቲ ከም ፍታሕ ኢሎም ኣምፅኦማ ዘለው በቃ 20 ሚታዊት ዝቁረፆ ዝነበረ ሰብ በቲ ዝተሰጎጎ ወረቃቅቲ ካብ ስራሕቱ ከም መሰነይታ ኣቕሪቡ ንኣብነት ጠጠው ኢሉ ዘሎ ካብ ስራሕ ጠጠው መበሊኡ ምክንያት ካብ ስራሕ እዩ ወረቀት ክወሃብ ኣሎ በታ ወረቀት ንሳ ከዓ 2700 ካብቲ ዝቁረፆ ዝነበረ ገንዘብ ወርሓዊ ክሳብ ንሳብዚ እዋን ዝፍለጥ ክቅፅል ድዩ ወላ ክገድፈና እዩ እዚ ኮሮና ክሳብ ሽዑ 2700 ክምለሰሉ ኢሎም መሊሶምልና ንሕና ከዓ እዚ ሓደ ኣካል ይኮነን ካልኣይ 2700 ገዛ ክራይ ሓንቲ ክፍሊ እየን ዘይሽጥና ያ ወረ ማዙ ኣይ ኣኽለካን ወረ 2700 ካረ ገዛ ሓንቲ ክፍሊ እያ ሳሎን ዘይብላ እዞም ስድራ ቤት ዝብሎም ዘለና ኣብ ሓንቲ ሳሎን ኣይኮኑን ተፀፍፂፎም ዝሓድሩ ብሓንቲ ዓራት ክልተ ክፍሊ ካልእ ትረፍ ሓንቲ ሳሎን ሓንቲ መደቀሲት እየን እዚኣ ሕጂ ብ2700 ዳርጋ የላ ሰለስተ እዩ ሰለስተን ክልተን እዩ ሕጂ እንታይ ይኸውን እዚ እንደገና 20 ሚታዊ ዘይክፈሎ ሰብ ነይሩ እዩ ዘይከፍል ዘይቁረፆ ሰብ ነይሩ እዩ እዚ ኸ እንታይ እዩ ዝኸውን በቃ خلاص ንሶም ካብቲ ዝቕበልዎ ዝነበሩ ይብልዑ እሞ የለን ካብ ኢዶም ናብ ኣፎም እዮም ዝነብሩ ነይሮም ኢልና ብዙሕ ጥርዓን ነቕርብ ኢና ብዝተፈላለየ መንገዲ ግን እንታይ እዩ ዝበሃል ፈቲኽንዶ ንጉስቲ ምረቓ ብሉ 2700 ኢሎምና ኣለው በላስ ንሓንዑ ንምሃቡ ንግዚኡ ሰልሞ ዝደቕወን ዝተረፈ ከዓ መልሲ ንፅበልና ኢና ንፅበ ዘለና ግን ብጣዕሚ ኣነ መን ሞ ክሰምዓና ዝኽእል ኣካል ተዝህሉ ነይሩ ውይ ኣይኮነሲ ልዕሊ ውይ ክበሃሉ ዝግባእ እዋን እዩ ኣነ ብሕብረተሰብ ኤርትራ ኣብ ስደተኛ ወኪል ማለት እዩ ውይ ምበልኩ ወላ ሽሕ ጊዜ هذه إذاعة إرنا هنا إذاعة إرنا الدولية እዚ ትሕዝቶ በዚ ኣይተዛዘመን ዝኸበርኩም ተኸታተልቲ ዝመጽእ ዓርቢ ካልኣይ ክፋሉ ሒዘልኩም ክቐርበ ምሳኹም ጽናሕኩ ኣዳላውን ኣቕራብን ሻይ ገብርሃንሴ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ كبرات سمعتنا ناي ساعة زي حفشاو تحستنا أبزي تزازيمولو فنوري ديرنا بساتلايتن إنترنتن نعسران 4 ساعات كتساليو بوغني سلام